ህዝበይ ኣዋሳእ እኳ ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ከም ወትሩ ዕዱም ኣሎኒ። ዕዱመይ ኢንጂነር ክፍላይ ተወልደብርሃን እዩ። ካብ ዓዲ እንግሊዝ። ንሱ ምስ ከምኡ ዝበሉ ኤርትራውያን ግዱሳት ንቋንቋ ትግርኛ ናብ ጉግል ንምእታው ተተርጓሚ ወይ ከዓ ምስ ካልኦት ቋንቋታት ተሓዊሱ ተተርጓሚ ኮይኑ ኣገልግሎት ንምሃብ ጻዕርታት ከካይዱ ጸኒሖም ኣለዉ ንዝሓለፈ 3 4 ዓመታት። ሎሚ ድማ ሓድሽ ምዕባለታት፣ ሓድሽ ዝበጽሕዎ ደረጃ ከም ዘሎ ሰሚዐ ኣለኹ። ንኸምኡ ንሱ ምሳኹም ንምክፋል ዓዲመ ኣለኹ ንኢንጂነር ክፍላይ። ንእሽቶ ድሕረ ባይትኡ ድሕሪ ምግላጽ፣ ድሕረ ባይታ ናይ ጎግል ወይ ከዓ ናይቲ ንሶም ከካይድዎ ዝጸንሑ እውን ክገልጸለይ እዩ። ካብኡ ቀጺልና ናብዚ ሕጂ ዘሎ ምዕባለ ክንኣቱ ኢና። ኣመስግነካ ኢንጂነር ክፍላይ፣ ዕድመይ ኣኽቢርካ ስለ ዝመጻእኻ። ድሕረ ባይታኻን ድሕረ ባይታ ናይቲ ቋንቋ ትግርኛ ኣብ ጉግል ንምእታው ክትገብርዎ ዝጸናሕኩም ጻዕርታትን ክትገልጸለይ ዕድል ክበካ። ብቐዳምነት ነዚ ዕድል እዚ ምሃብካ የቐንየለይ ሽሻይ። ካብኡ ቀጺለ እውን ንስኻን መሳርሕትኻን ነዚ ናይ ትግርኛ ናብ ጉግል ምእታው ዝካየድ ዘሎ ስራሕ ካብቶም ትከታተልዎን ትሰርሕሉን ዘለኹም ኣባላት ከም ምዃንኩም መጠን ከመስግነኩም እፈቱ በዚ ዕድል ተጠቂመ። ካብኡ ቀጺለ ኸኣ ስመይ ክፍላይ ተወልደብርሃን ይበሃል። ሶፍትዌር ኢንጂነር እየ ዝሰርሕ ኣብ ለንደን ምስ ሎይድስ ባንክ ዝበሃል። ካብኡ ወጻኢ እውን ከምቲ ትፈልጦ ነቲ ትግርኛ ኣብ ጉግል ንምእታው ካብ ዝሰርሑ ዘለዉ ኣባላት ሓደ እየ ማለት እዩ። ብዛዕባ እዚ ማለት ሓድሽ ምዕባለታት ክገልጸልካ እንተኾይነ፣ ኣቐዲመ ብዛዕባ እቲ ዝሓለፈ ምዕባለታት ክድህስሰልካ። ማለት እቲ ዝሓለፈ ኣፕዴት ዝነበረ እንታይ ነይሩ መሲልካ፣ እቲ ትግርኛ ኣብ ጉግል ኣብ ምእታው ዝካየድ ዘሎ ስራሓት፣ እቲ ናይ ኢቫሉዌሽን ዝብል ፊቸር እዮም ፈጢሮምልና ነይሮም። እቲ ዝሓለፈ ማለት ኢቫሉዌሽን ማለት እንታይ ማለት እዩ? ኦልሬዲ ካብ እንግሊሽ ናብ ትግርኛ ምሽ ትርጉም፣ ሕጂ ነቲ ተተርጎመ ኣርባዕተ ሓሙሽተ ምርጫታት እዩ ዝበካ። ንስኻ ሽዑ ካብቲ ምርጫታት እዚኣ ቅንዕቲ፣ እዚኣ ጌጋ፣ እዚኣ ቅንዕቲ፣ እዚኣ ጌጋ ኢልካ ነቲ ትርጉም ኢቫሉዌት ትገብሮ ማለት እዩ። ብዛዕባ እዚ ሕጂ ዘሎ ሓድሽ ምዕባለታት ክገልጸልካ እንተኾይነ ግን፣ ሕጂ እቲ ዝሓለፈ ኩሉ ግዜ እንታይ ነይሩ መሲልካ፣ ኦልሬዲ እቲ ትግርኛ ኣብቲ ናይ ጉግል ዳታቤዝ ብዙሕ ስለ ዘይነበረ፣ መብዛሕትኡ እቲ ኮንትሪቢዩት ትገብሮ ወይ እቲ ኢቫሉዌት ትገብሮ ወይ ከዓ እቲ ቫሊዴት ትገብሮ ካብ እንግሊሽ ናብ ትግርኛ ጥራይ ነይሩ። ብእንግሊሽ ይወሃበካ፣ ንስኻ እቲ ትግርኛ ትጽሕፎ ማለት እዩ። እዚ ሕጂ ምዕባለታት መጺኡ ዘሎ ግን ምስቲ ዘለዎም፣ ኣይ ቲንክ እዚ ኮሚኒቲ ብዙሕ ኣስተዋጽኦ ገይሩ እዩ። ስለዚ ምስቲ ዘለዎም ገምጢሎም እዮም ዘሎ ማለት። ሕጂ እንታይ ኮይኑ ዘሎ፣ ካብ ትግርኛ ናብ እንግሊሽ ቫሊዴት ትገብር ማለት እዩ። ብትግርኛ በቃ ሽዑ ናብ እንግሊሽ ምስ ተቐየረ ንስኻ ኸዓ ኦኬ ቅኑዕ ጌጋ ትብል ማለት እዩ። ስለዚ እዚ ምዕባለታት እዚ ሓደ ካብቲ ዘድሊ እዩ። ከምኡ እውን ዘድሊ ጥራይ ዘይኮነ እቲ ትግርኛ ኣብቲ ዳታቤዝ ናይ ጉግል ዘሎ እውን ክሳብ ክንደይ እቲ ትርጉም ቅኑዕነት ከም ዘለዎ በቲ ኮሚኒቲ ባዕሉ በቲ ትግርኛ ተዛራቢ ናብ እንግሊሽ ተተርጒሙ ቅኑዕ ወይ ጌጋ ኢልካ ትእርመሉ ፕላትፎርም እዩ ማለት እዩ። ንድሕሪት ቁሩብ ምልስ ኢልና መዘኻኸሪ ክንገብር፣ እቲ ቋንቋ ትግርኛ ናብ ጉግል ክኣቱ ዝነበረ መስርሓት ሓደ ካብቶም መስርሓት ወይ ሓደ ካብቶም ቅድመ ኩነታት ብዝሒ ቃላት ናብቲ ጉግል ክኣቱ ኣለዎ ዝብል ነይሩ እሞ፣ እሱ ሕጂ እቲ ብዝሒ ክንዲ ምንታይ ምስ በጽሐ እዩ ናብዚ ደረጃ እዚ በጺሑ? ክንድቲ ዝደለኹሞ፣ ክንድቲ ትሓትዎ ወይ ክንድቲ ትደልይዎ ዝነበርኩም ከ ረኺብኩም ዲኹም ኣብቲ ግዜ እቲ? ከመይ ነይሩ እዚ ዓይነት መስርሓት? ማለት እንታይ ኣሎ መሲልካ፣ እቲ ሰብ ኩሉ ግዜ እቲ ኣፕዴት የድልዮ እዩ። እቲ ስራሕ ዘሎ ስራሓት ክትገልጸሉ ኣለካ። ስለዚ ኣብቲ ንገብረሉ ዝነበርና ኣብቲ ፕሮሞሽናት ብዙሕ ስታይ ይእከብ ነይሩ። ክሳብ ሕጂ ክሳብ 336,036 ዝኸውን ተኣኪቡ ኣሎ። ግን እቲ ዕላማ ዝነበረ ናትና ሓቂ ዘረባ ክሳብ፣ ምክንያቱ 1 ሚልዮን ዋላ እንተኣኪብካ፣ ማለት ፅቡቅ ብዙሕ ዳታ ተልይዎ እቲ ትርጉም ዝበካ ከዓ ብዙሕ ኣኪረሲ ክኸውን ማለት እዩ። ስለዚ ኣብ ከምዚ ዕድላት ተጠቂምና ነቲ ኮሚኒቲ ግን ተበራብሮ ተኽኢልካ ማለት ሕጂ 300,036 እዩ ዘሎ፣ ክሳብ 500,000 ዋላ ተኣትዩ ነቲ ዝበካ ትርጉም እዩ ዘበራኽቶ ማለት እዩ። ግን ብኡ መጠን ከዓ እቲ ፕሮግረስ ዘሎ እቲ ትግርኛ ናብ ጉግል ምእታው ግን ኣብቲ ቤታ እዩ ዘሎ፣ ኣብቲ መወዳእታ ቨርሽን እዩ ዘሎ፣ which is እቲ ዝተተርጎመ ስታይ ትገብረሉ ማለት እዩ፣ ቫሊዴት ወይ ኢቫሉዌት ትገብረሉ ማለት እዩ። ሕጂ ብዝተኻእለ መጠን ንሕና ከዓ እንታይ ኢና ንሓስብ ዘለና፣ እቲ ተዋሂቡ ዘሎ ዕድል ኣይድገምን እዩ። ስለዚ ዘይድገም ማለት ሓንሳብ ምስ ኣተወ ድሓር ክተመዓራሪ ትኽእል፣ ሓድሽ ጥራይ ኢኻ ክትእቱ ትኽእል። ስለዚ እዚ ሕጂ ዘሎ ፕላትፎርም እቲ ኮሚኒቲ እንድሕር ዳ ክጥቀመሉ ክኢሉ እቲ ዝወሃበና ትርጉም ሽዑ ሓንሳብ ምስ ኣተወ፣ which is I think hopefully ኣብ ቀረባ ግዜ ክኣቱ ተስፋ ኣለና፣ ምስቲ ዘሎ ምዕባለታት ዝካየድ ዘሎ ማለት እዩ። ሓንሳብ ሽዑ ምስ ኣተወ እዚ ዕድል እዚ ስለ ዘይትረኽቦ እዛ ሕጂ ዘላ እዚኣ ዕድል ግን ክንጥቀመላ ማለት እዩ። ስለዚ ድሓር እቲ ዝወሃበና ትርጉም ሞር ስታይ ይኾነልና ንዓና። እስከ እታ ዘላ ዕድል ትብላ ዘለኻ እስከ ኣስፋሕ ኣቢልካ ግለፀልና። እቲ ቋንቋ ናይቲ ስነ ፍልጠት ወይ ናይቲ ምትርጓም ናይ ክብድ ዝበለ እንድዩ፣ ሕጂ ነቲ ተራ ሰማዒ ተራ ተገልጋሊ ብዝርድኦ እስከ ቁሩብ ክትገልፀለይ። የቐኔለይ። ማለት እታ ዘላ ዕድል ሕጂ እንታይ እዩ ማለት እዩ? ሰለስተ ኣርባዕተ ፊቸርስ ኣሎ እቲ ዕድል። ሕጂ እቲ ሓደ ልክዕ ቫሊዴት ትገብር ማለት እዩ፣ ነቲ ዘሎ ቅኑዕ ወይ ጌጋ ትገብር። እታ ካልኣይቲ ኣገዳሲትን ከዓ ኢቫሉዌት ትገብር ማለት እዩ። ትርጉም ምሽ ካብ እንግሊሽ ናብ ትግርኛ ትቦ፣ ሽዑ ብትግርኛ ዘሎ፣ ምክንያቱ ትግርኛ ከም ዝትፈልጦ ሓንቲ እንግሊሽ ሓንቲ ጥራይ ኣይኮነን ትርጉም ዘለዋ፣ ሰለስተ ኣርባዕተ እዩ ዘሎ። ስለዚ እቲ ዝበካ ኦፕሽን ንስኻ ሓሙሽተ ሓሙሽተ ኦፕሽንስ ትመርፅ ማለት እዩ። እዚኣ ቅንዕቲ፣ እዚኣ ጌጋ፣ እዚኣ ስታይ ትብል ማለት እዩ። እታ ሳልሰይቲ ግን ከም ንፈልጦ ባዕልኻ ከዓ ትራንስሌት ትገብር ማለት እዩ። እዛ ራብዐይቲ እዛ ሓዳሽ ከዓ፣ እዚ ሰለስተ ዝገለፅኩልካ ካብ እንግሊሽ ናብ ትግርኛ እያ። እዛ ራብዐይቲ እዛ ሕጂ መፅያ ዘላ ግን ካብ ትግርኛ ናብ እንግሊሽ ማለት እዩ። ስለዚ ብዝተኻእለ መጠን ኣትሊስት ኣብዛ ሕጂ ሓዳሽ መፅያ ዘላ ካብ ትግርኛ ናብ እንግሊሽ እቲ ኮሚኒቲ በብዓቕሙ እቲ ዝተተርጎመ ቅኑዕ ወይ ጌጋ ክብል እንተኽኢሉ ብጣዕሚ ማለት ነቲ ዝበና ኣገልግሎት ድሓር ፅቡቅ ክኾነልና ክእል ማለት እዩ። ፅቡቅ። ሓዳስ መፅያ ዘላ ክትብለኒ ከለካ ሕጂ ናብዛ ደረጃ እዚኣ በፂሕና ኣለና እሞ ኣበርክቶና ንግበር ድዩ ዘስምዕ ዘሎ ዘረባኻ፣ ዋላስ ሓዱሽ ዘይተፀበኹሞ ሰብ ዘይፈልጦ ወይ ንስኹም ዘይትፈልጥዎ ዝመፀ እዩ እቲ መልእኽትኻ? ኖ ኖ፣ ማለት እታ ፊቸር እዚ ሕጂ ካብ ትግርኛ ናብ እንግሊሽ ሓድሽ ኣይነበረን እቲ ፊቸር። ሕጂ ማለት እቲ ዝኾነ እንታይ ኣሎ መሲልካ ኣብቲ ፕሮሰስ ዝኾነ ቋንቋ ናብ ጉግል ክኣቱ ከሎ እቲ ዳታ ርእዮም እዮም እቲ ፊቸርስ ዝኸፍቱልካ ማለት እዩ። እቲ ዕድላት ማለትካ ኢኻ? እወ፣ እቲ ዕድላት ኤግዛክትሊ። ስለዚ እቲ ዕድላት ዘሎ ካብ ትግርኛ ናብ እንግሊሽ ቫሊዴት ሓድሽ ከም ምዃኑ መጠን እቲ ሰብ ኣብኡ ክሳተፍ ይኽእል ማለት እዩ። መን ክሳተፍ? ቅድሚ ሕጅስ ኣይነበረትን። ንኣብነት ቅድሚ ሕጂ እውን ክሳተፉ ሰብ ትፅውዑ ነርኩም፣ ትጉስጉሱ ነርኩም እንዲኹም፣ ንሕና እውን ደገፍና ንገልፅ ነርና። ሕጂ ኸ መን እዩ ክሳተፍ ዘለዎ? ማለት ዝኾነ ሰብ ክሳተፍ እንድሕር ደልዩ እሞ እንድሕር ጌጋ ፅቡቕ መሲልዎ ቅኑዕ መሲልዎ እንድሕር ዝኾነ ጌጋ እቲ ወይ ጌጋ እንድሕር ደኣኒ ኣመሓላሊፉ ወይ ንጌጋ እንድሕር ደኣኒ ኣፕሩቭ ኢልዎ መን ብኸመይ ክዕረ እዩ? ማለት ሕጂ እቲ ዘሎ እታ ቀዳመይቲ ሕቶኻ ክምልሰልካ ሸሓወ፣ እቲ ክሳተፍ ዝኽእል ብዝበለፀ መጠን እቲ ፅቡቅ ኣፍልጦ ናይ ቋንቋ እንግሊሽ ናይ ትግርኛ ወይ ካብ ትግርኛ ናብ እንግሊሽ ዘለዎም እዩ። ምክንያቱ እቲ ትርጉም ዝተተርጎመስ ቅኑዕ ወይ ጌጋ ኢኻ ክትብል ማለት እዩ። እታ ካልኣይቲ ከዓ እቲ ሰብ እንድሕር ዳ ጌጋ ኣሪምዎ፣ ምክንያቱ እቲ ናይ ጉግል ኣልጎሪዝም ባዕሉ ከም ብሓድሽ ኣስታይ ክትበካ ማለት እዩ። እንድሕር ዳ ኣብ ጌጋ ጌርካዮ ኣብኡ ኣብቲ ጌጋ እዩ ዘሎ፣ ሮቴት እያ ክትገብሮ ማለት እዩ። ስለዚ እቶም ክሳተፉ ዝኽእሉ እቶም ናይ ቋንቋ ትግርኛ ወይ እንግሊሽ ፅቡቅ ኣፍልጦ ዘለዎም ዝኾነ ማለት እዩ፣ ናይ ዝኾነ ኣፍልጦ ዘለዎ ክሳተፍ ይኽእል ማለት እዩ። ክሳተፍ ይኽእል ክትብለኒ ከለካ ሕጂ ከበርክት ይኽእል። እወ፣ ብመልክዕ ማለት ምሳኹም ተራኺቡ ድዩ ከምኡ ክገብር፣ ዋላስ ቮለንታሪ ኣብ ጉግል ኣትዩ ባዕሉ ነቲ ስራሕ ክሰርሖ? እንታይ ዓይነት እዩ እቲ እሱ ክገብሮ ዘለዎ? ነዚ መደብ ሰሚዖም ሓንቲ መዓልቲ ክልተ መዓልቲ ወይ ሰሙን ድሕሪ ኣበርክቶ ክገብሩ ደልዮም ገለገለ ነቲ ቋንቋ ዝፈልጥዎ ኤርትራውያን ብኸመይ እዮም ክገብርዎ ነቲ ስራሕ? እንታይ እንታይ ዓይነት ቅድመ ኩነት እዩ ዘለዎም ከማልእዎ ዝግብኦም ብዘይካ እቲ ቋንቋ ምፍላጥ? ፅቡቅ ኣለኻ፣ ፅቡቅ ኣለኻ። ማለት እቲ ኣበርክቶ ኩሉ ግዜ ኣብቲ ጉግል ኣቲኻ ኢኻ ትገብሮ። እቲ ኣብ ጉግል ኣቲኻ ከመይ ጌርካ ተበርክት ከዓ ማለት ብዙሕ ቪድዮታት ጌርና ኣለና። ዋላ ከማን ኣብ ዝቐረበ ግዜ ሕጂ እታ ቪድዮ ክንዝርግሓ ንኽእል። ኣብቲ ናይቲ ግሩፕ ናይ ፌስቡክ ስለ ዘሎ ክሳብ 40,000 ዝዕዘብዎ ኣብኡ እታ ቪድዮ ከመይ ገይሮም ክሳተፉ ከም ዝኽእሉ ንገብሮ። ልክዕ ብኣ መጠን ከዓ ኣብቲ ጉግል ኣትዮም ሎጊን ገይሮም ኣብቲ ናይ ቫሊዴት ካብ ትግርኛ ናብ እንግሊሽ ክሳተፉ ይኽእሉ ማለት እዩ፣ ከምቲ ናይ ዝሓለፈ። ፅቡቅ። ናብቲ ናይ ቅድሚ ሕጂ እስከ ክመልሰካ ቁሩብ መዘኻኸሪ። እቶም ናይ ቅድሚ ሕጂ ዝነበሩ መስርሓት ከመይ እዮም? እቶም ቃላት ንምእካብ ዝነበሩ መስርሓት ተንኪፍካለይ ነርካ ቀደም ኣቢልካ፣ ግን ቁሩብ ኣብርህ ክተብለለይ፣ እንታይ ነይሮም እቶም መስርሓት ዝሓለፍኩሞም? ክንደይ ግዜ ኸ ወሲዱ ነቲ ሕጂ ተበፂሑ ዘሎ ደረጃ ክበፅሕ? ብሕጂ ኸ ካብዛ ሕጂ ዘላ ዕድል ንብሕጂ ዝመፅእ ዘሎ ግዜ ኸ እቲ ናይ ጎግል ትካል ገደብ ግዜ ይህበኩም ድዩ? ዋላስ ክንዲ ዝቐልጠፍኩም ክንዲ ዝኸኣልኩም እዩ እቲ ስራሕ ክዕመም ትፅበይዎ ዘለኹም? ማለት እቲ ስራሕ ብሓንቲ ስቴፕ ኢና ጀሚራ። እቲ መጀመርታ እዩ ነይሩ መሲልካ፣ እቲ ዝኾነ ቋንቋ ኣብ ጉግል ክኣቱ ናይቲ ሕብረተሰብ ድሌት ክትገልፅ ኣለካ ማለት እዩ። ስለዚ ነቲ ናይ ሕብረተሰብና ድሌት ከዓ ብመንፅር ፔቲሽን ከምኡ እውን ብመንፅር ኢሜይል ጌርና ኢና ናብቲኦም ጉግል ሰዲድናሎም። ሽዑ እቲኣ ቀዳመይቲ ሰብ ማለት እዩ። እዚኣ ሽዑ ነቶም ጉግል እንታይ ትገብሮም፣ እዚኦም ናይ ትግርኛ ተዛረብቲ ኮሚኒቲስ ድሌት ኣለዎም። ስለዚ ድሌቶም ከዓ ነማልኣሎም ማለት እዩ። ሽዑ ካብኡ ጀሚሮም ንሕና ከዓ ምሻ ኣሎ ከም ትፈልጦ ነቲ ኮሚኒቲ ብፔቲሽን ድዩ በቲ ኢሜይል እንዳሰደድካ ትግርኛ ኣብ ጉግል ክኣቱ ስራሕ ተጀሚሩ ኣሎ እሞ በብዓቕምኩም ኣበርክቱ ኮይኑ ማለት እዩ። ካብ ሽዑ እቲ ካልኣይ ስቴፕ ዝነበረ እቲ ሰብ ኣብቲ ጉግል ኣትዩ ይሳተፍ ማለት እዩ። እቲ ትርጉም እንግሊሽ በቃ ባዕልኻ ትግርኛ ትመልእ ማለት እዩ። ስለዚ እቲ ስራሕ ብሓፈሻ 2000 I think 20 ጁን እዩ ተጀሚሩ፣ which is ከባቢ 2 ዓመት ከይዱ ኣሎ በሎ። ግን ኣብቲ ማለት ካብ ዝገርመካ ምስቶም ናይ ጉግል ኣብኡ ዝሰርሑ ንራኸብ ነርና፣ ናይ ትግርኛ ብጣዕሚ ብጣዕሚ ብቁልጡፍ እዩ ኣብዚ ስቴጅ እዚ በፂሑ ማለት። ሕጂ ቤታ ቨርዥን ኣብ 2 ዓመት እዩ ገይሩ ዘሎ። ከምኡ ቋንቋታት ብዙሕ ኣይተራእየን፣ ምክንያቱ ድሕርና ጀምሩ ክሳብ ሕጂ ቤታ ዘይተረኸቡ ኣለዉ። ስለዚ ማለት ምስቲ ጉዕዞ ምስቲ ናይ ኮሚኒቲ ከዓ ኣበርክቶታት ሪኢኻ እቲ ትግርኛ ብፅቡቅ ጉዕዞ እዩ ተጓዒዙ ክበሃል ከኣል። ካብዚ ኒኖ ተሪፍና ዘሎ ከዓ ማለት ቤታ እንዲ ዘሎ ስቲል፣ ቤታ ማለት ከዓ ይፍተን ኣሎ ማለት እዩ። ሕጂ ከዓ ብፍላይ ብዚ ናይ ትግርኛ ናብ እንግሊሽ ብምሃቦም I think ተስፋታት ኣለና ማለት እዩ። ዋላ ምስቶም ናይ ጉግል ዘዕለልናዮ ድዩ ወይ ከዓ ካልእ ቋንቋታት ኣለዉ ከዓ ከም በዓል ናይ ናፖሊ ንራኸቦም ማለት እዩ። ምስኦም ናቶም እውን ከምዚ ኮሚኒቲ ኣለዉ ዝሰርሑ ኣብቲ ጉግል፣ ኣብኦም ከም ዝረኸብናዮ ሆፕፉሊ ማለት ኣብዚ ቀረባ ግዜ ክኣቱስ ተስፋታት ኣለና ማለት እዩ። ስለዚ ጉግል ከዓ ካባና እንታይ እዮም ደልዩ መሲልካ፣ ኦረዲ ኣብቲ ፕሮሰስ እዩ ዘሎ፣ ግን ብዝተኻእለ መጠን እቲ ዘሎ ዳታ ክተብዝሖ ኣለካ ማለት እዩ። ሕጂ ክልተ ነገራት ፈላሊና ክንሪአን ዝደለኹ ኣለዋ። ሓንቲ እዛ ሕጂ ተበፂሓ ዘላ ደረጃ ወይ እዛ ሕጂ ተኸፊታ ዘላ ዕድል ንሳ፣ ካልኣይቲ ከዓ እተን 336,000 እዩ ዘሎ ዝበልካኒ። ሕጂ ክልቲአን ክስራሓ ክእላ ድየን ማዕረ ማዕረ? እቶም ክውሰኹ ዝግብኦም ቃላት ክውሰኹ ጎስጓስ ክግበር ኣሎ ድዩ ከም ሓሳብ፣ ወይ ከዓ ይግባእ እዩ ክውሰኽ፣ ክንውስኽ ግባኣና ኢልካ ክትዛረብ ኣሎ ድዩ እቲ ድሌት? ሓደ እዛ ሕጂ ዘላ ደረጃ ኸ፣ ካብዛ ሕጂ ዘላ ደረጃ ኸ እንታይ እንታይ ደረጃታት እየን ዘለዋ? ንኣብነት ሸውዓተ ስቴባት ኣለዋ ወይ ሸውዓተ ደረጃታት ኣለዋ ክንበፅሐን ዝግበአና ድዩ ዝበሃል? ሓሙሽተ ድየን ሽዱሽተ ድየን? ካብዛ ዘላስ ክንደይ ደረጃ እዩ ዘለዎ እቲ ትግርኛ ከም ዓለሙ ክኸውን ኣብ ጉግል? ማለት ኦኬ፣ ፅብቕቲ ሕቶ። እታ ቀዳመይቲ ሕቶ ክምልሰልካ፣ ሕጂ እቲ ሰብ ብዝተኻእለ መጠን ከም ምሻሎ እቲ ዋላ እቲ ዝነበረ ኣበርክቶታት ናይ ቀደም ንኣብነት ካብ እንግሊሽ ናብ ትግርኛ ቫሊዴት ክገብር ይኽእል፣ ቅኑዕ ወይ ጌጋ ማለት እዩ። ኢቫሉዌት ክገብር ይኽእል፣ ትርጉም ምስ ሃቦስ እዚኣ ቅንዕቲ እዚኣ ጌጋ ብል ማለት እዩ። ከምኡ እውን ኮንትሪቢዩት ክገብር ማለት ትርጉም ባዕሉ ካብ እንግሊሽ ናብ ትግርኛ ሂብ። ሕጂ እሱ ከም ዘለዎ እዩ። ምክንያቱ እንታይ መሲልካ ሻይ ሓወይ፣ እቲ ዘሎ ዳታ እንድሕር ደኣ ብዙሕ ኮይኑ እቲ ዝበካ ትርጉም እዩ ዝበልፅ ማለት እዩ። ክሳብ ሕጂ ዋላ ንኣብነት ካብ እንግሊሽ ናብ ዓረብ ኣለ፣ ክሳብ ሕጂ ድሌትካ ክትገብር ትኽእል ኢኻ ማለት እዩ። እንግሊሽ ዋላ ዓረብ 1000 ግዜ ኣብቲ ጉግል እቶ እምበር ነቲ ዘሎ ትርጉም ክበካ ኩሉ ግዜ ኣብቲ ትሳተፍ ኢኻ ማለት እዩ። ስለዚ እቲ ዘሎ ናይ ግድን እዩ ክተርፍ የብሉን። ክውሰኽ ኣለዎ ማለትካ ኢኻ። ክውሰኽ ኣለዎ። ግን በቲ ተዋሂብና ዘሎ እቲ ሓድሽ ፕላትፎርም ከዓ ንዑ ብዝተኻእለ መጠን ከዓ ንጥቀመሉ ማለት እዩ። እቲ ካብ ትግርኛ ናብ እንግሊሽ። ካልኣይቲ፣ ያ፣ ካልኣይቲ ዝሓተትካያ ማለት ብሓፂሩስ እተን ስቴፕስ እንታይ እዩ እቲ ትግርኛስ ኣብ ጉግል ክኣቱ ዝብል ሕቶ ከዓ፣ እቲ ስቴፕስ መብዛሕትኡ እቲ ሜይን ስቴፕስ 1፣ 2፣ 3 ዳርጋ በፂሕና ኢና። ምክንያቱ ሕጂ ኣብቲ ቤታ ቨርዥን እዩ ዘሎ፣ which is ፈተና ማለት እዩ። እቲ ፈተና ማለት ከዓ እንታይ ማለት እዩ? እቲ ተተርጒሙ ዘሎ እዚ ከም ብሓድሽ ፊልተር ገብርዎ ኣለዎም ብኣና ማለት እዩ። ሓንሳብ እንድሕር እቲ ፈተናታት ልክዕ ከምዚ ዝብሉና ዘለዉ እቲ ዳታ ካባና ዝፅበይዎ እንተሂብናዮም ከም ዝበልኩኻ ኣብ ዝሓፀረ ግዜ ሪሊ እቲ ቋንቋ ትግርኛስ ኣብ ጉግል ክንኣትዎ ክንሪኦስ ንኽእል ኢና ማለት እዩ። ሕጂ በዚ ትብለኒ ዘለኻስ ናይ ግዜ ሕቶ እዩ እምበር እቲ ደረጃታት ሲ ናይ መጨረሻ ደረጃ ኢና ዘለና ኢኻ ትብለኒ ዘለኻ። ናይ መወዳእታ ናይ ግዜ ሕቶ እዩ እምበረይ፣ ኤግዛክትሊ። ምክንያቱ ማለት ጉግል ከዓ ናቶም ኣሰራርሓ ኣለዎም። እቲ ቋንቋ ሪሊዝ ዝገብሩ ከለዉ ሓደ ቋንቋ ጥራይ ኣይኮኑን ንሳይ ዝገብሩ፣ ሓንሳብ እቲ ዘሎ ቋንቋታት እዮም ገይሮም እምበር፣ ናይ ግዜ ሕቶ እዩ። ምክንያቱ ኣብቲ ናይ ፈተና ክሳብ ዝበፃሕና መጠን ኣይ ቲንክ እቲ ትግርኛ ኣብቲ ጉግል ክኣቱ ብዙሕ ናይ ግዜ ሕቶ ጥራይ። ፅቡቅ። ጉግል ነዚ ትብሎ ዘለኻ ንድሕሪት ክመልስዎ ክእሉ ድዮም? ብዙሕ ነገር ጎዲልኩም ኣሎ እሞ ደረጃታት ተመለሱ፣ ሓደ ስቴፕ ክልተ ስቴፕ ተመለሱ ንድሕሪት ክብሉ ክእሉ ድዮም? ወይ ካልእ ክብድ ዝበለ ዕንቅፋት ወይ ካልእ ክብድ ዝበለ ሕቶ ክሓቱ ይኽእሉ ድዮም? ዋላስ ስነ ፍልጠታዊ ሕቶ እዩ፣ ስነ ፍልጠታዊ ስራሕ እዩ፣ በዝን በዝን ደረጃታት ኣብዚ በፂሕና ኣለና፣ ክንዚ ግዜ ፀኒሑ ከዓ ዋላ እቲ ግዜ ክትግምቶ እዩ ትገልፆ ተዘይከኣልካ ማለት እየ፣ ዝተወሰነ ግዜ ፀኒሑ ከዓ እቲ ንብሎ ዘለናስ ክኸውን እዩ ኢልካ ኢኻ ትተኣማመን? ማለት በቲ ኣነ ዝፈልጦ ናይ ማለት ጉግል ናቶም ኣሰራርሓ ኣለዎም ዶ፣ ብፍላይ እቲ ኢንተርናል ኣሰራርሓ ናይቶም ግሩባት ከዓ ክትፈልጦ ይትኽእላ፣ ብፍላይ ከዓ እቶም ናይ ትራንስሌሽን ቲም ማለት እዩ። ግን ርክብ ኣለና ምስቶም ናይ ትራንስሌሽን ቲም ዝሰርሑ፣ ፕላስ ካልእ ኣለዎ ሳይንቲስት ርክብ ዘለና። ስለዚ እቲ ፕሮሰስ ንድሕሪት ዝምለስ ኮይኑ ኣይስምዓን። ምክንያቱ ልክዕ ከምዚ ኣውቶማቲክ እዩ። እቲ ፈለማ ኮንትሪቢዩት ትገብር፣ ድሓር ቃላት ትበካ፣ ድሓር ምስ ሃበካ ከዓ ቫሊዴት ትገብር፣ ድሓር ኢቫሉዌት ትገብር። እቲ ስቴፕስ ዘ ሴም። ስለዚ ብፍላይ እንድሕር ዳ ኣብ ቤታ ኣቲኻ ኻስ እቲ ናይ ፈተና መደብ በፂሑ ኣሎ ማለት። ስለዚ ዋላ ብሓፈሻ ናይ ጉግል ጥራይ ዘይኮነሲ ናይ ዝኾነ ኣብ ናይ ኢንጂነሪንግ ተመፂኻ እቲ ፕሮዳክት እንድሕር ዳ ኣብ ፈተና በፂሑ እቲ ናይ መወዳእታ ስቴጅ ማለት እዩ። ግን ግዜ ክወስድ ይኽእል ሜይቢ ኣብቲ ናይ ፈተና ግዜ እምበር ንድሕሪት ክምለስ ዝኽእል ኣይ ቲንክ ከምኡ ዝብል ሓሳብ የብለይን። ኣትሊስት ግን እንድሕር ዳ ዝኾነ ኮይኑ ኣብቲ ናይ ፈተና ግዜ ክወስድ ይኽእል ማለት እዩ። ሕራይ፣ ኣብቶም ቴክኒካዊ ዝኾኑ መስርሓትን ስራሓትን ኣሰራርሓትን ክንዘራረብ ፀኒሕና እሞ፣ ቅድሚ ሕጂ ስለምንታይ ትግርኛ ኣብ ጉግል ክኣቱ ዘለዎ ዝብል ከም መሰረታዊ ሕቶ ይቐርብ ነይሩ፣ መብርሂ ከዓ ትህቡ ነይርኩም። ሕጂ እውን መሰረታዊ ሕቶ እዩ ንገለ ሰባት ነዚ መደባት ዘይሰምዕዎ ዘይተኸታተልዎ ከም መሰረታዊ ሕቶ ስለምንታይ ከ እዩ ዘድልየና ዝብል እውን ክመፆም ይኽእል እዩ እሞ ስለምንታይ ከ ዘድሊ ኣብ ጉግል ምእታው ትግርኛ ቋንቋ እንታይ እንታይ ረብሓ እዩ ክረባሕ እቲ ሕብረተሰብን እቲ ቋንቋን ከዓ? ማለት እቲ ቀዳመይቲ ሕቶ ስለምንታይ ትግርኛ ኣብ ጉግል ዘይኣተወ ትብል፣ ማለት ዝኾነ ቋንቋ ኣብ ጉግል ክኣቱ እንተኮይኑ እቲ ተዛራቢ ናይቲ ቋንቋ ብዝገብሮ ኣበርክቶ እዩ ናብ ጉግል ዝኣቱ። ኖ፣ ኖ፣ እንታይ ጥቕሚ ረክብ እቲ ሰብ ማለት እየ። እወ፣ እወ፣ እቲ ማለት እታ ቀዳመይቲ ከምኡ ሓቲትካ ንምንታይ ትግርኛ ዘይኣተወ ኢልካ ነርካ ኢለ። ኦኬ፣ እታ ካልኣይቲ ሕቶ ከያሳ ኣብ ትግርኛ እንድሕር ዳ ኣብ ጉግል ኣትዩ እንታይ ረብሓታት ኣለዎ ንዝብል ከዓ ንኣብነት ትግርኛ እንድሕር ዳ ኣብ ጉግል ኣትዩ እቲ ናይ ትራንስሌሽን ሰርቪስስ ኣለካ ማለት ዝኾነ ተጠቃሚ ኣብ ጉግል ትራንስሌት ኣትዩ ካብ ትግርኛ ናብ እንግሊሽ ወይ ካብ ትግርኛ ናብ ፈረንሳይ፣ ካብ ትግርኛ ናብ ዓረቢክ ክቕይር ይኽእል ማለት እዩ። እዚ ሓደ ሰርቪስ እዩ፣ ናይ ትራንስሌሽን ሰርቪስ እዩ። ካልኣይ ከዓ ናይ ዌብሳይት ትራንስሌሽን ኣሎ። ሕጂ ንኣብነት ሽሻይ ኣብ ዝኾነ ናይ ዌብሳይት ናብ ስዊድሽ ተኸድካ ናብ ትግርኛ ኣይቅረልካን፣ ሜይቢ ናብ ዓረብ ክቕይረልካ ክእል፣ ናብ ኣምሓርኛ ክቕይረልካ ክእል፣ ናብ ትግርኛ ግን ኣይቅረልካን። ስለዚ ኣብ ስዊድን ዘለዉ ትግርኛ እንድሕር ደኣ ከንብቡ ደልዮም ከንብቡ ኣይክእሉን እዮም ማለት እዩ። እዚ ናይ ዌብሳይት ትራንስሌሽን ኣለካ። ካልእ እውን ከምዚ ናይ ኦዲዮ ትራንስሌሽን እውን ኣለካ። ብኦዲዮ ተሂብካያ ብትግርኛ ናብ ዝኾነ ቋንቋ፣ ናብ እንግሊሽ ጥራይ ዘይኮነስ ናብ ካልእ ቋንቋታት ትበካ ማለት እዩ። ብሓፂሩ ግን ጉግል ብዙሕ ፕሮዳክትስ እዩ ዘሎ ካብቲ ትራንስሌሽን ሰርቪስ። ስለዚ እንድሕር ደኣ እቲ ቋንቋ ኣብኡ ኣትዩ ከዓ እቲ ዘሎ ናይ ጉግል ፕሮዳክትስ እቶም ትግርኛ ተዛረብቲ ተጠቀምቲ ይኾኑ ማለት እዩ። ሓደ ካብቲ ንዓይ ብሓቂ ዘረባ ካብ መጀመርያ ዘተሓሳስበኒ ሕጂ ንኣብነት ኣብ ዌብሳይታት ተሪኢኻዮ መብዛሕትኡ ሰብ ወይ ፖስትስ ወይ ኣርቲክልስ ዝፅሕፉ ድዮም ብኣድቨርታይዝመንት ገይሮም እዮም ሰብ ገንዘብ ዝረኽቡ። ስለዚ እቲ ዌብሳይት ከዓ ብትግርኛ ዝተፃሕፈ እንተኮይኑ ኣብዚ ግዜ እዚ ግን ኣድስ ክትገብር ኣይትኽእልን ኢኻ። ዋላ ብዙሓት እንድሕር ደኣ ፎሎወርስ ዋላ ተጠቀምቲ እንተለውካ ንስኻ ግን ብሰንኪ እቲ ናይቲ ቋንቋ ገደብ ተጠቃሚ ክትከውን ኣይትኽእልን ኢኻ። ስለዚ እዚ እውን ክእለየልካ ክእል እዩ ማለት እዩ። ሓንሳብ እንድሕር ደኣ ትግርኛ ኣብቲ ጉግል ኣትዩ እዚ ረብሓታት እዚ ክንረክብ ንኽእል ማለት እዩ። ብዘይካ እዚ ከም ዝበልካዮ ኣብ ቦታኻ ኣትየ ክምልስ ዋላ እንተዘይተገባእኒ ግን ሓደስቲ ስደተኛታት ኤርትራውያን ናብዚ ናይ ምዕራብ ዓለም ክኣቱ ከለዉ እቶም መሰረታውያን ፀገማት ናይ ቋንቋ ፀገም እዩ። ሕጂ ካብ ጎግል ካብ ቋንቋ ትግርኛ ናብ ካልኦት ናይተን ሃገራት ቋንቋ ክትርጉመሎም እንድሕር ክኢሉ ዓብዪ ናይ ህይወቶም እንታይ ይበሃል እዩ ንሕቶታቶም ድሌታቶም ዘቃልለሎም ወይ ከዓ ሓበሬታ ዝህቦም ምዃኑ እውን ዝፍለጥ እዩ። ሕማቕ ኣጋጣሚ ኮይኑ ከዓኒ ብዙሕ ግዜ ናብዘን ምዕራብ ሃገራት ዝመፅእ ሰብ እንዳወሰኸ እዩ ዝኸይድ ዘሎ። ካብ ሃገሩ ዝወፅእ እውን ብዙሕ እዩ። ስለዚ ኣገዳስነቱስ ዕዙዝ እዩ። ከይጠቐስካያን ስለ ዝሓለፍካ ንምዝኽኻር እየ ዝጠቕሰን ዘለኹ። የቐንየለይ፣ የቐንየለይ ስለቲ ምርንካ። ያ፣ ሶ ዕላልና እንዳወዳእና ኢና መስለኒ። እንድሕር ዳኒ ክንፅር ኣለዎ ትብሎ ኣሎ ኮይኑ ኣንፅር ክተብሎ ዕድል ክበካ፣ ለበዋ እውን እንተለካ፣ ኦፍኮርስ ለበዋ ኣለካ፣ ቀደም ኣቢልካ እውን ትገልፅ ነርካ ኢኻ። ዕድል ክበካ። ናይ ሎሚ ግን ከም ዝበልናዮ ነዚ ዘሎ ምዕባለ ንምንጋር ስለ ዝኾነ ኣይክነንውሓን ኢና እሞ እንዳወዳእኹ እየ ብኣይ ወገን፣ ብኣኻ ወገን ግን ለበዋ ምሕፅንታ እንተለካ ዕድል ክበካ። ማለት ብቐዳምነት ክሳብ እዚ ሕጂ በፂሕናዮ ዘለና ፕሮግረስ እንድሕር ዳ ኮይኑ በቲ ዝተገበረ ናይቲ ሕብረተሰብ ኣበርክቶን ኢና ኣብዚ በፂሕና ዘለና ማለት እዩ። ስለዚ ሕጂ ከዓ ምሻሎ ነቲ ቋንቋ ኣብ ጉግል ክሳብ ንሪኦሉ ግዜ ኩሉ ግዜ ነቲ ኮሚኒቲ ከበርክት ኢና ንሕና ንሓቶ ማለት እዩ። እቲ ዝጀመሮ ስራሕ ክቕፅሎ። ስለዚ እዚ ከዓ ሓድሽ ነገር ኣይኮነን። እዛ ዘላ ዕድል ከዓ ሓዳሽ ብምዃና መጠን ብዝተኻለ እቲ ኮሚኒቲ ከምቲ ዝሰርሖ ዝነበረ ሕጂ እውን ንክሰርሕ ዝላቦም ማለት እዩ። ፅቡቅ። ብፍላይ እቶም ቋንቋ እንግሊሽን ትግርኛን ፅቡቅ ዝመልኩ። ፅቡቅ፣ ፅቡቅ። ያ፣ ርዳእኒ። ኣመስግነካን ስለ ግዜኻን ስለዚ ነዊሕ ንሕብረተሰብ ዝጠቅም ትገብርዎ ዘለኹም ንስኻን ብፆትካን ማለት እዩ። ነዚ ፃዕርታት ኣነ እውን ምስጋና ከም ዘለና ክገልፀልካ ፈቱ። ንሎሚ ዝነበረኒ ወዲአ ኣለኹ። ሰላም ምሸት። የቐንየለይ ሽሻይ። ኣብኡ ከለኹ ማለት ነዚኦም መሳርሕተይ እውን በዚ ኣጋጣሚ ከመስግኖም እደሊ ማለት እዩ። ንበዓል ፊልሞን፣ ዶን፣ ሜሪ ከምኡ እውን ሳሚ፣ ጆን እውን ዝበሃል ኣሎ ካብ ቋንቋ ትግርኛ ተዛራቢ ማለት እዩ። ሶ የቐንየለይ። የቐንየለይ፣ የቐንየለይ።